نهيوت كتملكا بعقل تقعز من صحف The Wisdom of Future ترجم جبر مكائل فسحية أب حدا وهود كنت زيادة دمس زجبر سب كل جزء تستحت حق نزلوا سبيو حق إني حيلي أبسط تعيزلو أزي مرجع زد لي كونن سقطا مالت دخون نجار زي مسرح مالت زي كونس كل نجار بسلاح تام فتسام مالتيو قالوت جبر ملسخو بخلو اتوحل لجن يعزب ترايو حيلي أم قصاص زي كونس أب قص تصريزلو أزي أب قعزة وشتاو ملكت اتناي مجمري حقيو انتقونا مبزحتنا نخنردقو اتزخبديو مخنياتو خاب جزي يقول عنتنا جميرنا نفسو كفنا سمعنا سمعيت من مخانا زقلت مخانو كنأمن كم زلنا إناتا نقرنا إنا عبينا نعبنت حارق اللخو حزين اللخو تغطيع اللخو نبلينا إذي قن من مخانا زقلت زي كونس بقانا زحالفو أبها لاتاتيوم بزعبات دبنا كابنا بزنك أسا أصلو تصروي سمايس كحساب سمعيتات كاخم تدبنا مالتيوم نسخاد ما اتسماي بعلو إخا زيك إير زينك أسا أس مالتيو نسخاب علخا اتشجر زي كونكاس اتشجر زفتصملو بايتا إخا حدا سب كبر مزخل أكا مزبدهاكا وي مزفتنكا اتلو متقبر ملسي قابل بخا حاو خمستا أقودا سمعيت كاسما يعرق ترقتا لبخا يوسخ ترقتا لبخا يوسخ استنفاس كاي قرارت أقداو كاي قد كل نجر كساب زردا أكادما بزهم موتزي تتحز انتقونا أبزهم موتزي حدا حيل خبكا زخل زرسع كاي نجر الله مريج آخم زلكا رسع كاللخا أما جمري كل جزء تعذب الله إذا خفال جزار رسخا خوينو كتحرك كاللخا نجزار رسخا زكتاتل نتقابر رسخا خوينو زأوز الله دمس السمع جندم ما مسؤول زي قوي نتنوت إخ عزب زخل جنكا نوت زي كونايو أزي تعذب زي اتحق أني نسخايو أبيتو تصلوت شاولين مالوت حيمانوتن بهلن زتقال الأمنة بودها اتم فلسطي مسكالوت نخبعاسو يكونن سلطنو جزاء رسوم نمو حلاليم سلطنو نفس وكف وكعيت نفس وكف استنفاس نفس وكف عقلن نعمرو سنسر عد مهرولو أقبابيو أمرو أبكند قبر ملس زهب زعزابيو حركان حنساب جنفيلو وحج كم زوصدو قصلي تنسافي فخالف كله زعزابيو بز مسر الدما نهيوت نمملاخ جزاء رسوم كوحلولو خمزلوهم يفلطيهم جزاء رسوم نمو حلال دما ننفسهم بزوم حلفت نجرات زي كونه بتنخل نجر كرئز خل نقحات كفلطو خمزلوهم يفلطيهم نابنت حدث مز صرفكا وي كبر خمس تنكفكا اتزوت قالات صعات مخانو طراي كتفلط عليكا نت صعاتتي حيل خبو زخل دما مسؤ زهلوكا متأثار طرايو إذا دما رئيتو أجداس إذا دما رئيتو أجداس الكاتأمن من النت جزاء رسو ككلا خلالو الكاتأمن مالتيو اتتعذاب زخونة زكلا خلو نجار يبلون اتتعذابي سقطا مالت سعرت مالت ديكونس نتصرنت مالت مخاني فلتيو كقطعن كلخو من الساقه كتصري كصحت كلخو من يزقدا الكاس كحتت اتي نختحرق زقبركا زول سبا يكونن نسخا إخا نتحوي أوشت خات سكيم كايت قعزا لخا مالتيو كاوشت ندقتك أصلا لخا أمود أتادما سلامكا نتسارخان مأزن كان تسحت مالتيو تعذاب انتخون كاغن بقداما وحيلتات تدافافئكا نافت شقراي تأتونيخا أم ناي كالوت نايو كوت هرمت أي كتسعسعنيخا ناي قزار اسخا قزي كتمرت إخا ناي قزار اسخا مقدي كتمرت إخا إذ مقد زدما بتبتب زي كونس بهدئات بقبر ملساو زي كونس بردئيت زخياديو أب نفسه كيف كنت قبر ملسناي مهاب دليت أو قدو
ቁንዕየ ዝብል ኣራእያ ከኣወግዶ ስምዒታት ካነት ሓቂ ዘንጸባርቆም ዝብል ሓሳብ ኣውግድ እዚኦም በጻሕቲ ደኣምበር ቆምቲ ተቐመጥቲ ይኮኑን በኣኽብሮት ሓዞም እንተኾነ ናይ ገዛኻ መፍትሕ ኣይተሃቦም ሓሪካን ከለኻ ግብረ መልሲ ኸይሃብካ ብስቕታ ምቕማጥ ብርታዕ ይሓትት ክብረት ጎዲሉካ እንከሎ ኣብ ክንዲ ክትዕ ስቕታ ምምራጽ ስነ ስርዓት ይሓትት ነውፂ ገንፊልካ እንከሎ ከም ጎቦ ከይተንቀሳቐስካ ምጽናዕ ሓቀኛ ሓይሊ ይሓትት እዚ ድማ ጸቕጢ ይኮነን ድኻም እውን ኣይኮነን እንታይ ደኣ ምልከት እዩ እዚ ማለት ድማ እቲ ሓቀኛ ንስኻ እቲ ስምዒት ባዕሉ ዘይኮነስ ድሕሪ እቲ ስምዒት ዘሎ ንቕሓት ምዃንካ ምፍላጥ ማለት እዩ ንስኻ እቲ ሰማይ ደኣምበር እቲ ደበና ኣይኮንካን በዚ መሰረት ኣእምሮኻ ኣብ ክንዲ ግብረ መልሲ ዝህብ ዝያዳ ክዕዘብ ከም ዘለዎ እንተሰልጢንካዮ ዝኾነ ዝርብሸካ ነገር ከም ዘይህሉ ዝያዳ ከተስተውዕል ኢኻ ምኽንያቱ ማዕጾኻ እንተዘይከፊትካሉ ኣብ ውሽጣዊ ዓለምካ ዝኣትወል ሓደ ኣይክህሉን እዩ ብኸምዚ ዓይነት ናይ ንቕሓት ደረጃ እንተነቢርካ ድማ ዝተፈልየ ምንቅስቓስ ክህልወካ እዩ ብህድኣትን ብዕላማን ክትዛረብ ኢኻ መልሲ ክትህብ ከየድለየካ ክትሰምዕ ኢኻ ንሰላም ከም ኣምር ዘይኮነስ ከም ህያው ክትስከማ ኢኻ እዚ ድማ እቲ ተዓዛቢ ብሽግር ዘይጽሎ ምዃኑ ይዘረድእ እዩ ምኽንያቱ ነዚ ጻውር ኣይኮነን ይዕዘብ ይመሃር ይሓድግ ወይ ከዓ ሸለል ይብል ስለዚ ሓይልኻ ኣብ ትስምዓካ ዘይኮነስ በቲ ስምዓካ እንታይ ክትገብር ትመርጽ ኣብ ዝብል ዝምርኮስ እዩ ኩሉ ግዜ ግብረ መልሲ ክትህብ ዘይኮነስ ትዕዘብ እንተኾንካ እናሓየልካ ኢኻ ትኸይድ ዝያዳ መሰረት ዘለካ ትኸውን ኣብ ንቕሓት መሰረት ገይሩ ደው ዝበለ ሰብ ድማ ማንም ዝንቕንቆ የለን ስለዚ ክትሓርቕ ከለኻ ክትጽረፍ ከለኻ ስምዒትካ ክግንፍል እንከሎ ነዚ ስዕብ ዘክር ንስኻ እቲ ማዕበል ወይ ከዓ ነውፂ ዘይኮንካስ እቲ ብድሕሪኡ ኮይንካ እትዕዘብን እተተንፍስን ዘለኻ ህዱእ ሰማይ ኢኻ ስለዚ ምዕዛብካ ቐጽል ምስትንፋስካ ቐጽል ነፃ ኮይንካ ንበር እቲ ሽግር ግዳማዊ ዓለም ዘይኮነስ እቲ ንስኻ ኣብኡ ዘለካ ምትእስሳር እዩ ብዙሓት ሰባት ግዚኦም ነቲ ኣብ ከባቢኦም ዝፍጸም ነገራት ክቆጻጸርዎ ኣብ ምፍታን እዮም ዘሕልፍዎ ንሰባት ክቕይሩ ይፍትኑ ንኹነታት መልሲ ክቐምጡ ይፍትኑ ንዘይምቹእነት ከወግዱ ይፍትኑ ንውሑስ ህይወት ድማ ይሃድኑ እንተኾነ ክሳብ ክንደይ ንዓለም በትናቶም ኣተሓሳስባ ሰሪዖም ኣብ ዘይገድስ ውሽጦም ሰላም የብሎምን ስለዚኦም ድማ ኩሉ ግዜ ርቡሻት ኩሉ ግዜ ጉድኣት ኩሉ ግዜ ሕሩቃት ዝኾኑ እቲ ሓቂ ቀሊል እዩ ግን ድማ ክትቅበሎ ከቢድ እዩ ምስኡ ዝኾነ ምትእሳር ተዘይሃሊካ ካባኻ ወፃኢ ዘሎ ነገራት ክርብሸካ ይክእልን እዩ ክትሓርቕ እትኽእል ብሰንኪ ዝብልዎ ዘይኮነስ ቃላቶም ንእምነታትካ ስለዝትንክፎ እዩ ክትጉዳእ እትኽእል ብሰንኪ ንሳቶም ዝገብርዎ ዘይኮነስ ካብኣቶም ዝተጸበኻዮ ነገር ክትረኽቦ ብዘይምኽኣልካ እዩ ስለዚ ምትእሳር ብዓይኒ ዘይርአ ግን ድማ ከይትረዳእካ ክቆጻጸረካ ዝኽእል ነገር እዩ ምትእስሳር ማለት ምስ ሓደ ካባኻ ወፃኢ ዝኾነ ነገር ወይ ሰብ ንሰላምካ ዘተኣሳስር ዘይርአ ፈትሊ እዩ እቲ ነገር ወይ ሰብ ካባኻ ክርሕቅ ከሎ ድማ ሰላምካ እውን ምስኡ ሓቢሩ ይርሕቕ ኣብ ቤተ ጸሎት ሻኦልን እቶም ፈለስቲ ምስ ዝኾነ ነገር ንዘይምትእሳር ማለት ፍልየት ዝለማመዱ ስለዘይግደሱ ዘይኮነስ ምስ ሓደ ነገር ምትእሳር እንተሎ ሓርነት የለን ኢሎም ስለዝኣምኑ እዩ ንሓደ ነገር ካብ ሰባት ፍቓድ እትጽበዮ እንተኾንካ ባርያ ናይ ወደሳ ኮይንካ ትነብር ኣለኻ ማለት እዩ ምስ ምቾት ዝተኣሳሰርካ እንተኾንካ ንዘይምቹእነት ፍርሕለካ ማለት እዩ ምስ ሰባት ዝተኣሳሰርካ እንተኾንካ ገዛ ርእስኻ ትስእና ማለት እዩ እዚኦም ኩሉ ግዜ ዝቃየሩ እዮም ሰባት ይኸዱ ይመፁ ምሳኻ ክሰማምዑን ዘይክሰማምዑን ይኽእሉ እዮም ክፈትዉኻን ክጸልኡኻን ይኽእሉ እዮም ኩነታት ኣየር ክቀያየር እዩ ወቕትታት ክለዋወጥ እዮም ዓለም ንትጽቢታትካ ክትጽበዮም ኣይትኽእልን እያ ስለዚ ሰላምካ ኣብቲ ዓለም ንትጽቢታትካ እተቕርበልካ ጥራይ ዝምርኮስ እንተኾይኑ ኩሉ ግዜ ምስ ክውንነት እናተጋጨኻ ኣብ ኩናት ክትነብር ኢኻ ማለት እዩ ሓደ ነገር ዘተሓሳስበካ እንተልዩ ገዛ ርእስኻ ከምዚ ብምባል ሕተት ምትእሳረይ ምስ ምንታይ እዩ እንታይ ዓይነት እምነት እዩ ዝብድሃኒ ዘሎ እንታይ ዓይነት መንነት እዩ ዘስግኣኒ ዘሎ ሽግራትካ መብዛሕትኡ ግዜ በቲ ኩነታት ባዕሉ ዘይኮነስ በቲ ንስኻ ብዛዕባ እቲ ኩነታት ንነብስኻ ትነግራ ትርጉም ዝመጽእ ምዃኑ ክርዳእካ እዩ
حدا سبت زي تقدسلكان كبر زتنفكا خوين انت تسمعكان زغود اكا ات زي مقداس زي كونس اتنسخا خلو غزي كره الله تبلو امنتكايو نتسقايكا زفطرو زلو سقتا زي كونس ات مس افلطو كركبالن زبل زلكام تأساريو حدا سب انت تعويتون نسخا دما كن انت تسمعكان زي مچنت فطيرلكا زلو ات معواتو زي كونس غزا رسخا مس موددار زلكام تأسارن اتنات عوت بغلشنخو ناتكا ودقتين صبارقي زبل امنتكايو كومس لزخونه ادما شاولين نقداماو عالم مقصصار زي كونس نوشطاو عالم مملاخ زبل مقد زختل مزخونه نجر نزلكا متأسار انت غديفكايو ولا حدا متأسار زي بالكاي هاتخون እዚ ድማ ዝኾነ ነገር ስለ ዘይጋጠመ ዘይኮነስ ንመሰረትካ ክንቅንቆ ዝኽእል ዝኾነ ነገር ስለ ዘየለ እዩ ዘይ ምትእሳር ማለት ንህይወት ምንጻግ ማለት ዘይኮነስ ብዕንቆት ምቅባል ማለት እዩ ነገራት ከመይ ክኾንለዎም ንዝብል ዝህልወካ ጥቡቕ ምትእሳር እንተገዲፍካዮ ነቲ ሓቀኛ እንታይነቶም ክትሪኦ ክትጅምር ኢኻ ግብረ መልሲ እትህብ ዘይኮነስ ህላውነትካ እትረጋግጽ ክትከውን ኢኻ ብዝኾነ እትናወጥ ዘይኮነስ ኣብ መሰረትካ ጸናዕካ ክትከውን ኢኻ እንታይ ኣጋጢሙ ምዝብል ምቅላስ ክትገድፎ ኢኻ ምስትውህብ ኩነታት ድማ ዋሕዝኻ ክትረጋግጽ ኢኻ ሓደ ሰብ ክብርን ተነፊጉካን ምስትኽበር ኣሎኒ ዝብል ዝኾነ ምትእሳር እንተዘይብልካን ዝኾነ ውሽጣዊ ተቃውሞ ኣይክስምዓካን እዩ ሓደ ሰብ ምሳኻ እንተዘይተሰማሚዑን ኣነ ቁኑዕ ምዝብል ኣተሓሳስባ ዝኾነ ምትእሳር ተዘይብልካን ምስኡ ናይ ምክታዕ ስምዒት ኣይህልወካን እዩ ሓደ ሰብ ገዲፉካ እንተኸይዱን مستغصن حلو زبلات حساس باز خونه متأثرت زي هالليكان ملؤنتك خصليو مخنياتو مننتاو انتاينتكا ابهلاو ناتو استمركوس يكونن سلازي كردن علوهم قنعي كقصاصرولني كل ነገር ከምት ዝደልየ ክኸይዳለዎ ዝብሉ ኣተሓሳስባታት ከተወግዶም ኣለካ እዞም ድሌታት እዚኦም ምስቃይ ዝኣስሩኻ ሰንሰለታት እዮም ንመዓልትኻ ዝዕንዎ ዝናብ ዘይኮነስ ፀሓይ ክኸውን ኣለዎ ዝብል ትጽቢታትካ እዩ ከቆጥዓካ ዝኽእል ተግባራት ትራፊክ ዘይኮነስ ምስትኽልጥፋለኒ ዝብል ኣተሓሳስባ ዘለካ ምትእሳር እዩ ክጎድኣካ ዝኽእል ስቕታ ናይ ካልኦት ዘይኮነስ ምስትኽትሰምዕ ናይ ምድላይ ዘለካ ሃንቀውታ ወይ ምትእሳር እዩ ስለዚ ኣብ ህይወት ፍሉይ ነገር ምጽባይ ምሰቋረጽካ ህይወት ባዕላ ቀላል ክትኮነልካ እያ ብዘይ ተቃውሞ ድማ ብቐሊል ክትጓዓዝ ክትጅምር ኢኻ ንዝመጽእ ክትቅበሎ ኢኻ ንዝኸይድ ከተፋንዎ ኢኻ ንዓለም ድማ ናብ ድሌትካ ክትዓጽፋ ምሕሳብ ከተቋርጾ ኢኻ በኣንጻሩ ምስኩነታት ንምግጣም ኣእምሮኻ ወይ ከዓ ተሓሳስባኻ ክትዓጻጽፎ ኢኻ በዚ መሰረት ሰላምካ ኣብ ግዳም ዘይኮነስ ዘለዓለማው ኣብ ዝኾነ ነገር ዝተሰረተን ተኾይኑ ብጸጋ ክትጓዓዝ ኢኻ ብርኢቶታት ብነውጺ ብሁከት ወይ ድማ ብውድቀት ድማ ኣይክዝወርን ኢኻ ንኹሉ ክትዕዘቦ ኢኻ ነቲ ኣገዳሲ ጥራይ ድማ ክትምልሰሉ ኢኻ እዚ ድማ ካብ ፍርሒ ወይ ካብ ኩርዓት ወይ ካብ ሕርቃን ዘይኮነስ ካብ ንጹርነት እዩ እዚ ንጹርነት ዝርከብ ድማ ምስ ሓደ ነገር ዘለካ ናይ ምትእሳር ነውጺ ምዝሃሰስ እዩ بسلام التنبر سلام أب قدامه وعلم تركب زي كونتس كل جزء مساحات تنبر جندما نختفلتا تتصبى مخانا مس تفلتيو إذا دما زيادة بمقصار زي كونس شلل بمبال زركبيو قعزة مالت زيادة مركب زي كونس وحد مدلاي مالتيو كوسادو خاب زخولو نجارات وحسنت مدلاي مقراص مالتيو بوتاخ قيرو خاب زخولو سبات فقد مدلاي مقراص مالتيو أبتونو نجارات مننت كامهنات مقراص مالتيو حدقتات انت غيركا مالت شلل انتلكا زخونه نجار اي كتكسرنيخا كل نجار دما كتكسبيخا حارنت برتعي هلاون زيناوت سلامن كتكسبيخا سلازي اتحقوس نخون عالمنا يقدن كم زخت كون اللي يالوا اتبلو تتاقدفو زرب شكا زولو كونتات عالم زي كونس اتعالم كميك تكون اللي يالوا زبل زي اللقق التحساس باخايو سلازي ازمت السار زين توقيد كايو زخونا زرب شكا نقر ايكهلنيو مخنياتو مس عالم زواتت استرفكا نقر يلن ازي اتحق انيا حيليو اتحق انيا سلاميو اتحق انيا حرنتيو ابتو قودنا اتحق انيا حرنتيو ابتو قودنا ببادو ايدكان ملوء لبخان قعزوخا قتصل ساعات نابت ادهو بوز قبركان لئيزو حز سلازي
ንኣድቦኻ ተለማመዶ ዝበዝሑ ሰባት ህይወቶም ኣብ ድኻም ይሕልፍዎ እዚ ግን ከቢድ ስራሕ ስለ ዝሰርሑ ዘይኮነስ ጸዓቶም ብዕንወት ግብረ መልስን ስምዒታዊ ነውፅን ስለ ዘጉልሕዎ እዩ ንኣድህቦኦም ድማ ሓንሳብ ደው ኢሎም ናበይ ዝኸይድ ዘሎ ወይ ንምንታይ ዘገድሰኒ ኢሎም ከይሓተቱ ብኹሉ ሸነኽ ንኽሓስብ ይፈቕዱ ኣድህቦኻ እንተ ዘይተቋጻጺርካዮ ንህይወትካ ክትቆጻጽሮ ይትኽእልን ኢኻ ምኽንያቱ ጸዓትካ ዘይውዳእ ነገር ኣይኮነን ነፍሲ ወከፍ ብዛዕባ ረብሓ ዘይህቡኻ ነገራት ክትሓስብ ዘይሕለፍካያ ህሞት ነፍሲ ወከፍ ጸዓት ከተጥፍኣሎም ንዘይግባእካ ግብረ መልሲ ክትህብ ዘሕለፍካያ ህሞት ዘክር ናይ ገዛእ ርስኻ መሰረት ባዕልኻ ተዳኽሞ ኣለኻ ማለት እዩ ዓለም ብዓውታ እያ ትጓዓዝ ኣድህቦኻ ድምፅኻ ፍርሕኻ እንታይነትካ ናይ ካልኦት ሰባት ድራማ ድማ ትደሊ ኩሉ ነገር ድማ ንዓኣ ንምውናን ይቃለስ እንተኾነ እቲ ሓያል ብዝተፈላለየ መንገዲ እዩ ዝጓዓዝ ኣድህቦ ሕሱር ዘይኮነስ ክቡር ከም ዝኾነ ድማ ይርዳእ ኣብ ሓደ ብቐጻሊ ዘሕርቐካ ነገር ትግደስ እንተኾንካ ሓራቕ ሰብ ኢኻ ትኸውን ኩሉ ግዜ ጌጋ ጥራይ ሓለው ትብል እንተኾንካ ኣብቲ ጌጋ ኢኻ ትነብር ኣድህቦኻ ኣብ ሕሉፍ ደረቐ እንተኾይኑ ንቕድሚት ክትጓዓዝ ኣይትኽእልን ኢኻ ኣድህቦኻ ኣብ ርእይቶ ካልኦት ዝግደስ እንተኾይኑ ንውሽጣዊ ድምፅኻ ፈጺምካ ክትሰምዖ ይትኽእልን ኢኻ ስለዚ ድማ ንኣእምሮ ምስልጣን ኣማራፂ ዘይኮነስ መሰረታዊ እንብሎ ኣድህቦኻ ከም በሊሕ መላጸ ጌርካ ረኣዮ መዓልታዊ እንተዘየብሊሕካዮ ድማ ክጎድምን ክበታተንን እዩ ኣብ ቤተ ጸሎት ሻኦሊን ነፍሲ ወከፍ ምንቅስቓስ ነፍሲ ወከፍ እስትንፋስ ነፍሲ ወከፍ ስቕታ ኣካል ናይ ዝምብላሕ እዩ እቶም ፈለስቲ ኣካላት ንምህናጽ ማርሻል ኣርት ጥራይ ኣይኮኑን ዝለማመዱ ንኣእምሮ ዲስፕሊን ኣብ ምትሓዝ እውን ይለማመዱ እዮም ምኽንያቱ ኣካላት ብዘይ ኣእምሮ ኣራዊትን ሓደገኛን እዩ በቲ ካልእ ድማ ኣእምሮ ብዘይተለማመደ ኣካላት ድኹምን ዘይርጉእን እዩ ኣድህቦ ብስቕታ ብምድግጋም ብዘይ ምቹእነትን ብዓቕልን ይዝልመድ ኣብ ሓደ ቦታ ኮፍ ኢልካ ከለኻ ብስምዒት ኣርሒቕካ እንተኸይድካ እሞ ደጋጊንካ ክትምለስ እንተፈቲንካ ውሽጣዊ ሓይልኻ ክትሃንጾ ትፍትን ኣለኻ ማለት እዩ ኣድህቦኻ ኣብቲ ዘገድሰካ ነገራት ጥራይ እንተጌርካዮ ዋላ እውን ኩሉ እቲ ኣብ ከባቢኻ ዘሎ ናብ ዕንወት እንተንቀደ ንስኻ ፈጺምካ ኣይክትናወፅን ኢኻ መብዛሕትኦም ሰባት ድኻም ስምዖም ብዙሕ ስለ ዝሰርሑ ዘይኮነስ ሓሳቦም ኣብ ብዙሕ ስለ ዝከፋፈል እዩ ሓሳባቶም ኣብ ኣሽሓት ትርጉም ኣልቦ ነገራት ይመቓቐል እሞ ካብዚ ድማ ወደ ሓደ ሰላም ዘምጻሎም የለን ጸዓቶም ኣብ ኩሉ ይመቓቐልን ይቃጠንን ሓይሎም ድማ ይጠፍእ እንተኾነ ሓይልኻ ኣብ ሓደ እንተውዒልካዮ ህላዌኻ ሓያል ይኸውን ማለት እዩ ብኻልኦት ምሕሳብ ከተቋርጥ ተደሊኻ ኣድህቦኻ ክትቦም የብልካን እዚ ድማ ዘይትግደስ ስለ ዝኾንካ ዘይኮነስ ሰላምካ ኣዝዩ ክቡር ስለ ዝኾነ እዩ ንኣብነት ሓደ ሰብ ክብሪ እንተኸሊኡ እኳ ናትካ ግብረ መልሲ ናትካ ጸዓት ይጽበ ወይ ዝደሊ ጸዓትካ እንተሂብካዮ ድማ ነቲ ሓዊ ነዳዲ ትውስኸሉ ኣለኻ ማለት እዩ እንተኾነ ኣድህቦኻ ኣብ ውሽጥኻ ጥራይ እንተጌርካዮ ግብረ መልሲ እንተዘይሂብካ ቁፅፅር እንተሃልዩካ ጸዓትካ ኣይክትከስርን ኢኻ ብኣንጻሩ ክትከስብ ኢኻ ዲስፕሊን ማለት ኣብ ጉዕዞን ከለኻ ኣድህቦኻ ምሕላው ማለት እዩ ኣእምሮኻ ክሃፅፅ ከሎ ንህላዊ ምምራጽ ማለት እዩ ቃላት ክፍትኑኻ እንከለዉ ርጉእ ክትከውን ምምራጽ ማለት እዩ ዝሓሸ ኮይኑ ስለ ዝተሰምዓካ ዘይኮነስ ሓይሊ ስለ ዝሃንጽ እስኸበደ መገዲ ምምራጽ ማለት እዩ በዚ መሰረት መዓልታዊ ኣድህቦኻ ኣበይኻ ክትገብሮ ትደሊ ገዛእ ርስኻ ሕተት ውሽጣዊ ዓለምካ ዲኻ ክትሃንጽ ትደሊ ወይስ ንኻልኦት ክትሐጉስ ክትብል ክትከስሮ ኢኻ ጥበባትካ ኣብ ምውሕላል ዲኻ ተውዕሎ ወይስ ገዛእ ርስኻ ምስ ካልኦት ኣብ ምውድዳር ኢኻ ከተባኽኖ ግዜኻ ኣብ ፈጠራ ዲኻ ትሕልፎ ዘለኻ ወይስ ኣብ ምምራር ኣድህቦኻ ናብ ዝተሓተ ነገራት እንተኾይኑ ናብ ላዕሊ ክትዓቢ ትኽእልን ኣድህቦኻ ኩሉ ግዜ ኣብቲ ክትረኽቦ ዘይትኽእል እንተኾይኑ ክትዓቢ ትኽእልን ኢኻ ብቐጻሊ ካብ ካልኦት ፍቓድ ትጽበ እንተኾይንካ ገዛእ ርስኻ ከተዋሕልል ኣይትኽእልን ኢኻ ጸዓት ናብቲ ኣድህቦ ትህቦ እዩ ዝውሕዝ ዋሕዚ ጸዓት እንተሎ ድማ ዕቤት ህይወት ኣሎ ኣድህቦ ኣብ ህላዌ ስቕታን ዕላማን ተሰረተ እዩ ህይወት ድማ ብኡ መሰረቲ ተመሳሳሊ ሓይሊ ከንጸባርቕ ዝጅምር ዝበዝሑ ነገራት ኣድህቦ ኣየድልዮምን እዩ መብዛሕትኦም ሽግራት ናይ ሓቂ ይኮኑን ኣድህቦ ብምርካብ ዓበይቲ መሲሎም ዝረኣዩ ጽላሎት እዮም ብዙሕ ኣድህቦ ኣይተሃቦም እሞ ሽግራትካ ባዕሉ ክጎድል እዩ
صعاتك مليسكا كابኦም وصل دمو اتناي نوص معبلهم كنقصيو سلازي واحس ناي ادو بوخات كون عليكا نابي خيدن من يرخبون بلبونا ختمرص عليكا ادو بوخا هيوت كايو بقليل نخالوت انتهيبكايو جزار اسخا خصنا يخا انتخونه بعلامه ابت زدلن توعيلكايو دو زبلكا يلبون سلامكا حيلخا عبيتكا كلهم بعدو بهم جمرو زياده انت تلماميدكا زتحاته ناي عالم ربشاه لوكا مخنياتو بنصا التوبه حيل سلازيلو اب غعزخا نقحكن حيلخا عقب نفسك كبسغمت دما نصبراق ناي سن سرعات كان نقحات كان غبرو عقلي دخام زي كونس بلصتكا بسقطا مرغاص مالتيو زغبركم تخاتاتلت موزايك بحالي كالعي كفال ناي صحوف اب زقصل مدب حيزنا كنقربينا كساع شعو سلام انتعنان بسرات مفكرت نباب مصحفتي إرتراويان أوصا هاجر أبي كنركب نخليلكم تشجروا السبات وحدات سايكونكمن نزف التحن من داي بستخال متن أو وشتا هاجرنا وصعن زحتم مصحفتي ناب أنببتن مقراب نزحال فشم وانتعمتات كي تحللوا كابز سرحة كالات بقدامنا تسرع سميات محتمن مكفال مصحفتي إرتراويان يوم أمربب حبريتا سميات.com ناب أمريكا كندا هاجرات إيروبان زلاخو لعلي 450 عينت مصحفتي بأشحات قدحات يركبهم سميات مشطا مصحفتي مبوقلاوين مصحفتي بناي ترجم مصحفتي توحيطهم كيترفو زي تعدن صعري كايد مرأة نايزخا تاريخ هيوت حربنيا بونا ولد أب ولد مريم تكو يحدقو كيدانة كفلو عبد القادر كبيرة شيخ إبراهيم سلطان دكتور فتصوم قبر سلاسي طبقات صقاي إياسو أزماج برها قبر خيدان بلاتا كحساي مالو جنرال أمان عندهم برهانا بسلمات وزتز عمسلو لعل سلسان حموشتن مبوقلاوين مصحف تحتيمو عم كففال يركبالهم سمايات مشطا مصحفتي زرقحه مصحفتن مدنفع نقحات إيرتراويان كبن مبالن نإيرتراويان صحفتن درستن متبعن عمل العالم مزركبو عم شاتن مكفالن مصحفتي إيرتراويان زنطفو والكسباتن تكالاتن ترداديو الناصرحه نعبيت سنصحف هاجرنا مريح ترام مصوات يركب ناي قدمن حدش مصحفتن مركاب مرجخم اب حبرات منግስታት أمريكا نزمدبرو سمايات مشطا مصحفتي يخون مرجخم زدالهم مبوقلاو صحفات بملكع مصحفنا بأنببتن مقراب سمايات محتمن مكفالن مصحفتي مصحفتكم بزدلكم عينت ورقتن جبرن برتعوا قحتيمو كركبكم يخل مؤسس طرح
صحفكم كإلى عنق حلفو حجز أرتعتن ندف جبرن زسرح لكم كإلاتات عبمر خابون حجز كنجبر نخل بسحنا بسرحنا كتعجبهم